ሰላም ከመይ ትጸንሑ ክቡራትን ክቡራንን ተኸታተልትና እቲ ሚድያ ንሎም መዓልቲ ዝበልናዮም ዜናታትና ሒዝና ቀሪብና ኣለና። ንኽትከታተሉና እንዳዓደምና ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ንኽትኮኑ ንዕድም። ናብ ዝርዝራቶም ክነስግረኩም። ሕብረተሰብ ብጉዳይ መቐለ ብናይ ማሕበራዊ ሚድያ ዋዕይ ክሰናበድ ከም ዘይግባእ ተገሊጹ። ካብ ዝተፈላለዩ ከባቢታት ትግራይ ከተማ መቐለን ከባቢኣን ሓድሽ ኣዝዩ ዝተፈለየ ነገር ከም ዘሎ ዘምስል ሓበሬታ እኳ እንተተዘርግሐ ኣብታ ከተማ ግና ምንም ሓድሽ ነገር የለን ተባሂሉ ኣሎ። ነበርቲ ናይታ ከተማ ካብ ትማሊ ጀሚሩ ክሳብ ሕዚ ኣዝዩ ርጉዕን ደስ ዝብል ምንቅስቓስን እዩ ዘሎ እሞ ኣይትሻቐሉን ኣይትሰከፉን። እቶም ዘውዝዑ ዘለዉ ዝተወሰኑ ሓበሬታታት ዝተጋነኑን ኣባይታ እውን ዘየለውን እዮም። ስለዚ ብዙሕ ትኹረትን እዝንን ሂብና ኣይንስማዕ እዮም ኢሉ እውን ኣይንጨንቐሎም። መቐለና ኣብ ፍጹም ሰላማዊ ምንቅስቓስን ሃዋህውን እያ ዘላ። ከም ናይ ቀደማ ዝኾነ ሰላምን ጸጥታን ስጋት እውን እኳ እንተሃለዎ ብደቃን ብነበርታን ክትሕለው እያ። ተራ ናይ ሽብርን ምድንጋርን ናይ ብዕራይ ወለደ ወረ ኣይንስማዕ ድማ ኢሎም ኣለዉ። ብኻሊእ ሓበሬታ ምምሕዳር ጌታቸው ረዳ መንግስቲ ብልጽግና ኣብ ትግራይ ጣልቃ ክኣቱ ንዝዕድም ድንጋገ ኣሉታዊ ምላሽ ሂቡ። ነዚ ምላሽ ዝሃበ ዕብዳን እዩ ዝብል ተቃውሞ ድሕሪ ምብርቶ እዩ። ይኹን እምበር እቲ ሓበሬታ ሓቅነት ዘለዎ ምዃኑ እዩ ዝግለጽ ዘሎ። ጊዜያዊ ምምሕዳር ትግራይ ኣብ ማእኸል እቲ ዝረአ ዘሎ ፖለቲካዊ ወጥሪ ኮይኑ ስልጣኑ ንምድልዳል ዝገብሮ ዘሎ ጻዕሪ ክዕወት መንግስቲ ፌደራል ኣብ ትግራይ ጣልቃ ክኣቱ ዘኽእል ሕጊ ናብ ምጽዳቕ ምእታው ጋዜጣ ሪፖርተር ድሕሪ ምጽብጻቡ ኣዘራራቢ ዛዕባ ኮይኑ ኣሎ። ብፕሬዝደንት ጌታቸው ረዳ ዝተፈረመ ሓድሽ ደንቢ ስልጣንን ስራሕን ኣብያተ ምኽሪ ክልልን ፈጸምቲ ኣካላትን ሕጋዊ ዳግም ንምጅማር ንምርጋጽ ከም ዝተገበረ እዩ ዝግለጽ ዘሎ። እቲ ናይ ሪፖርተር ጸብጻብ እቲ ደንቢ ክልተ ዓበይቲ ድንጋጌታት ኣለዎ። እቲ ቀዳማይ ቅድሚ ክልተ ዓሰርታት ዓመታት ዝወፀ ኣዋጅ ስርዓት ምትእትታው መንግስቲ ፌደራል ኣብ ክልላት መሰረት ምግባር መንግስቲ ፌደራል ናብ ትግራይ ጣልቃ ክኣቱ ዘኽእል እዩ። እቲ ኣዋጅ መንግስቲ ፌደራል ንምዝራግ ጸጥታ ወይ ካብ ክልላዊ ምምሕዳራት ብዘቐረበሉ ሕቶ ጣልቃ ክኣቱ ዘፍቅድ ኢሉ እዩ ዘብራርህ። ምምሕዳር ኣብዪ ኣሕመድ ናብ ክልል ኣምሓራ ጣልቃ ኣትዩ እቲ ከባብን ዓመታት ስርዓት ኣልቦ ገይርዎ ከም ዘሎ ዝፍለጥ እዩ። ምምሕዳር ኣብዪ ኣሕመድ ኣብ ነሓሰ 15 ኣብ ክልል ኣምሓራ ብተመሳሳሊ መንገዲ ኣትዩ ምክልኻል ኢትዮጵያ ክሳብ ሕዚ ምስቶም ኣብኡ ዘለዎ ዕጡቓት እናተዋግአ እዩ ዘሎ። ኣይተ ጌታቸው ረዳ ገይርዎ ክብል ሪፖርተር ዝጸብጸቦ ጣልቃ ናይ ምእታው ጻውዒት ንመንግስቲ ብልጽግና ናብቲ ምስእኒ በዓል ዶክተር ደብረጽዮን ገብረ ሚካኤል ዘለዎ ተወሳኺ ደፍዓ ሓይሊ ኮይኑ ብወታደራዊት ሓይሊ ዘላትን ብምዃኑ እዩ ናይ ዕብዳን ውሳነ ዝብል ተቃውሞ ገጢምዎ ዘሎ። መበገሲ ናይዚ መንግስቲ ፌደራል ናብ ክልላት ጣልቃ ክኣቱ ዘፍቅድ ሕጊ ቀዳማይ ሚኒስቴር ኢትዮጵያ ዝነበረ ኣይተ መለስ ዜናዊ ምዃኑ እዩ ዝሕብር። ኣይተ መለስ ዜናዊ ኣብ ጋምቤላ ተፈጢሩ ንዝነበረ ኩናት ሕድሕድ ኑዌርን ኣኝዋክን ንምቁፅጻር ምእንቲ ከኽእሎ መንግስቲ ፌደራል ኣብቲ ክልል ሰራዊት ኢትዮጵያ ጣልቃ ክኣትውሉ ዘኽእል መምርሒ ኣውፂኡ ነይሩ። ግዜያዊ ምምሕዳር ነዚኣ ከም ተመክሮ ብምውሳድ መንግስቲ ፌደራል ኣብ ትግራይ ጣልቃ ዝኣትወሉ መስርሕ ከም ዘውፅአ ጋዜጣ ሪፖርተር ኣብ ናይ እንግሊዝኛ ሓታሙ ዕላው ገይርዎ ኣሎ። ብዝተቆጥዐ ተጋሩ እዚ ኣዝዩ ዘሕዝን እዩ። ኣብ ታሪክ ትግራይ ድማ ጸሊም ነጥቢ ገዲፉ ክሓልፍ እዩ። ሕዚ መንግስቲ ፌደራል ተዓዲሙ ወይ ድማ ባዕሉ ክመጽእ እዩ ማለት እዩ። ነዚ ዕብዳን ደው ክነብሎን ኣለናን ዝበሉ ዝሓተቱ ኮይኖም እቲ ምኽንያት ጽንተትና እቲ ህፃናት ትግራይ ኣይኮነን ብጋዲ ብሕልሞም እንትርእይዎ ዝብህርሩ እቲ እተን ዝተደፈራ ጎራዙ ንኡሳትን ኣዴታትን ትግራይ ብርሑቕ ስጋ ለቢሱ ዝተኸደኖ ክዳን እንተርእየን እኳስ ዘስከልክለን ሰራዊት እታ ከዳዕ ሃገር ድዩ ስምምዕ ፕሪቶርያ ከይተፈጸመ ኣብ መንጎ መሪሕነት ሕወሓት ዘሎ ንቓዕ ተጠቒሙ ናብ ትግራይ ወሓስ ሰላም ድሕነትን ኮይኑ ክኣቱ ዝሕሰብ ዘሎ ወይ ተሓቂኑ ዘሎ ክብሉ እዮም ቁጥዖም ገሊፆም። ከምዚ ዝኣምሰለ ቁጥዐ ኣብ ማሕበራዊ መራኸብታት ድሕሪ ምግንፋሉ ጊዜያዊ ምምሕዳር ትግራይ ፌደራል መንግስቲ ናብ ትግራይ ሓይልታቱ ክኣቱ ኣይተሓተትናን ክብል ፕሬዚደንት ጌታቸው ረዳ ኣሉታዊ ምላሽ ሂቡ ኣሎ። ጋዜጣ ሪፖርተር ጥሪ 24 2017 ዓ.ም ኣብ ድሕረ ገጹ ኣብ ዘውፅኦ ሓበሬታ ጊዜያዊ ምምሕዳር ትግራይ ፌደራል መንግስታዊ ጉዳይ ትግራይ ኢዱ ክእቱ ሓቲቱ ምባሉ ስዒቡ ፕሬዚደንት ጌታቸው ኣማስዩ ኣብ ገጽ ማሕበራዊ ሚድያኡ ከም ዝጸሓፎ መንግስቲ ፌደራል ሓይልታቱ ክእቱ ኣይጸዋዕናን ኢሎም። ይኹን እምበር ጊዜያዊ ምምሕዳር ትግራይ ወታደራዊ ኢድ ኣእታውነት ፌደራል መንግስቲ ሓቲቱ ዝብል ብምስልን ጽሑፍን ቋንቋን እንግሊዝኛ ጋዜጣ ሪፖርተር ተሰኒዩ ብስፍሓት ኣብ ገጻት ማሕበራዊ ሚድያ ይዘዋወር ኣሎ። ነዚ ከም መጥቅዒ ዕድል ዝተጠቐመ ዝመስል መናሓንሕቲ ኣይተ ጌታቸው ረዳ ዝኾነ ናይቲ ካሊእ ክፋል ሕወሓት ምክትላዊ ኣቦ መንበር ኣይተ ኣማኑኤል ኣሰፋ ብወገኑ ጊዜያዊ ምምሕዳር ትግራይ ኣብ ቀረባ እዋን ስርሒት ምኽባር ሕጊ ብዝብል ምስ ፌደራል መንግስቲ ዘካየዶ ህልቂት ኩናት ሕጋውን ፖለቲካውን ኣፍልጦ ዝህብ ደንቢ ኣውፂኡ ኣሎ ክብል እዩ ጽሒፉ ዘሎ። ይኹን እምበር ክልቲኦም ኣካላት ሕዚ ዝተፈላለየ መርገፂታት ሒዞም ሰራዊት ብልጽግና ናብ ትግራይ ክኣቱ ዝጽውዕ ድንጋገ ወፂኡ ኣይወፅን ኣብ ዝብል ማይ ምውቃጥ ዝመስል ክትዕ እኳ እንተተጸመዱ ቅድሚ ኣይተ ጌታቸው ረዳ ፕሬዚደንት ምዃኑ ግን መንግስቲ ፌደራል ኣብ ትግራይ ጣልቃ ክኣቱ ብዝግበር ኣዋጅ እቲ ምምሕዳር ከም ዝተጣየሸ እዩ ተረጋጊጹ ዘሎ። ብመሰረት እዚ ድማ
ጊዜያዊ ምምሕዳር ፌደራል መንግስትን ኣብ ክልላት ጣልቃ ብዝኣትውሉ ድንጋጌ ሕገ መንግስቲ ድንጋጌ ዓንቀጽ 62 ሀ ኣዋጅ ቁጽሪ 359 እዝባር 1995 ዓንቀጽ 14 ቁጽሪ 2 እዩ ተጣይሹ። እቲ ቁልፊ ስሕተት ህወሓት እውን ኣብዚኣ እያ ዝብሉ ወገናት ብመሰረት ውዕል ፕሪቶርያ ተደራዲሮም ብዛዕባ ኣጠያይሻ ተዋፅኦ ኣመራርፃ መራሒ ወዘተ ክልቲኦም ብዝተስማዕምዑሉ ኣዋጅ ክወፅእ እናተገብኦ ፌደራል በይኑ ዘውፀሎም ኣዋጅ ተቐቢሎም ቀፂሎም 50 ክድመሮ ሓደ ዝብልዎ ይኹን እቲ ሕዚ ዝዛረቦ ዘለው ኩሉ ኣብዚ ንግምት ዘጣየሸ ኣዋጅ ከኣቱ ክደራደሩን ነቲ ኣዋጅ ከርቅቑን ይግባእ ነይሩ። ምክንያቱ ጉዳይ ትግራይ ካብቲ መደበኛ ናይ ፌደራል ጣልቃ ምእታው ብዝተፈለየ መልክዑ ዓለም ለኸ ውዕልን ባህርን ነይርዎ። እቲ ኣዋጅ ግን ልክዕ ከምቲ ናይ ጋምቤላ ብፌደራል ተረቂቑ ንትግራይ ተዋሂቡ። ይኹን እምበር ኩሉ ነገር ብኣኼባታት ምውሳን ስለ ዝለመዱ ጉዳያቶም ካብ መሰረቱ ብሕግን ስርዓትን መሬት ምትሓዝ ኣይፈልጡን። ሳዕቤን እቲ ኣዋጅ ኣይተረድኦምን ወይ ስልጣን ኣብይ ባዕሎም ዝሃቡ መሲልዎም ነቲ ዓብዪ ኣጀንዳ ዕሽሽ ኢሎም ግዜያዊ ምምሕዳር ጀሚሮምዎ ቁማር ምስ ተበልዑ ተመሊሶም ኣብ ምንፅርፅር ይርከቡ። ናይ ፌደራል ጣልቃ ምእታው ሕዚ ዘይኮነስ ኣቐዲሙ ኣብ ኣዋጅ መጣየሺ ግዜያዊ ምምሕዳር ዝተቐመጠ ምዃኑ እዩ ዝግለጽ ዘሎ። ክልቲኦም ክፋላት ሕወሓት ንስልጣን ክብሉ ዝፈጸምዎ ክሕደት ከይኣክል ንባዕሎም እውን ብስልጣን ኣብ ክልተ ተመቒሎም ንትግራይ ኣብ ዝሕምስሉ ዘለዉ ወቕቲ እቲ ሓደ ጉጅለ ንጌታቸው ረዳ ተደሚሮም ክብል ከሎ እቲ ካልኣይ ጉጅለ ድማ ደጀን ክኾነና ኢሎም ዝተኣማመንዎ ንግዚኡ ዘይተፈለጠ ናይ ደገ ሓይሊ ዝብል ዘረባ ብግልፂ ናይ ሃገር ሉዓላውነት ይጥሕሱ ኣለዉ ዝብል ክሲ ክቐርብ ጸኒሑ እዩ። እቲ ሓደ ጉጅለ ሰራዊት ትግራይ የፍርሱ ኣለዉ ክብል እንከሎ እቲ ካልኣይ ድማ ምስ ሻዕብያ ዝተጀመረ ወደኽረኽ ስለ ዘሎ ንሳ ከይትቋርፆም ዝብል ዘረባ ከስምዑ ዝጸንሑ ኮይኖም ተጠቓሊሉ ግን ኣብ ውሽጦም ዘሎ ቅልውላው ፖለቲካ ብናይ ባዕሎም ጥበብ እንተዘይተፈቲሑ መንግስቲ ፌደራል ኮነ ካሊእ ጣልቃ ከኣቱ ተገማቲ ምዃኑ እዩ ዝግለጽ ዘሎ። ነዚ ብስግኣት ዝምልከቱ ኣካላት ድማ እንትጅመር ግዜያዊ መንግስቲ ብስምምዕነት ፕሪቶርያ መሰረት ዘይኮነስ በቲ ኢድ ኣእታውነት ፌደራል መንግስቲ ኣብ ክልላት ዝድንግግ ኣዋጅ 359 እዝባር 1995 እዩ ተመስሪቱ። ግምት ባዕሉ ብሕጊ ኣገባብ ኢድ ፌደራል መንግስቲ ስለ ዝኾነ ካሊእ ኢድ ኣእታውነት ክሓትት ኣይኽእልን። እታ ናይ ግዜያዊ ምምሕዳር ብቕድሚ ትማሊ ድንጋጌ ግዜያዊ ምምሕዳር እውን እዚኣ እያ እትገልጽ። ከም ሪፖርተር ዝበሉ ሚድያታት ብዛዕባ ኩነታት ትግራይ ኣዕሚቖም ክፈልጡ ስለ ዘይጭነቑ እዩ ከም ዝበለ ስሑት ትንታነ ዘቕርቡ ብምባል እዚ ዜና ንመራሕቲ ሰራዊት ኣደንጊጹ ናብ ካሊእ ዝገደደ ጊጋ ከይደፋፋእ ክእረም ኣለዎ። ሕዚ እውን ንበለ ካልኣካ ሪፖርተር ጸማም እዝኒ ሂብካ ውሳነ ሰራዊት ተኣሪሙ ብሄራዊ ጉባኤ ይትፀዋዕ ሓቓፋይ መንግስቲ መስረት ዓዲ ካብ ጥፍኣት ትድሓን እናበሉ እዮም። ኣብ ማእኸል እዚ ፖለቲካዊ ወጥሪ ኣዘዝቲ ሰራዊት ትግራይ ጀመርዎ ቁኑዕ መንገዲ ንትግራይ ዘድሕን ፖለቲከኛታት ክስዕብዎ ዝግባእ ተበግሶ ኮይኑ ኣሎ። ኣብ ቀረባ እዋን ዝተፈላለየ መርገፂ ሒዞም ዝጸንሑ ላዕለዎት ኣዘዝቲ ሰራዊት ትግራይ ብወታደራዊ ቋንቋ ተረዳዲኦም ናብ ሓደ መምጽኦም ንትግራይ ቁኑዕ መንገዲ ምጽራግ ምዃኑ ዝግለጽ ዘሎ ኮይኑ መሪሕነት ትግራይ ድማ ብፖለቲካዊ ቋንቋ ተረዳዲኹም ናብ ሓደ ክትመፁ ተስፋ ንገብር ዝብል ተስፋ ክመጽእ እውን ገይሮም እዮም። ብውሳነ ኣዘዝቲ ሰራዊት ትግራይ ዝተሓጎሱ ወገናት ኩሎም ኣዘዝቲ ሰራዊት ትግራይ መቃለሲ ዕላሞም ሓንቲ እያ። ንሳ እውን ዛዕባ ትግራይን ህዝቢ ትግራይን ናይ ኣሰላልፋ ጸገም ተዘይኮይኑ ኣብዚ ኣፈላላይ ክህልዎም ኣይኽእልን። ኣፈላላይ እንተሃልይዎም እውን ጸገም የብሉን። ጸገም ዝህልዎ ባዕልኻ ንባዕልኻ ተተታኺስካ እዩ። ሰራዊትና ናይ ኣመራርሓ ሓድነት ፈጢሮም ኣለዉ። ትግራይ ተስፋ ኣባኹም እዩ ንኹላትኩም ኣዘዝቲ ሰራዊት ትግራይ ነኽብረኩም ኢና ብምባል ንሰላማዊ ሕርያኦም እናንኣድዎ ይርከቡ። ካብዚ ብተወሳኺ ኣዘዝቲ ሰራዊት ትግራይ ዘይከምቲ ፖለቲከኛታት ዝናቆርዎ ዘለው ጀጋኑ ብፆቶም ሓገዛት እናበርከተ እዩ። ኣርሚ 44 ንጉዳት ኣካል ኣባላታ ደገፍ ኤሌክትሪክ ሞተር ምግባራ እውን ኣካል ናይዚ እዩ። ሓይልታት ጸጥታ ትግራይ ኣርሚ 44 630 ሽሕ ብር ካብ ራሽኖም ብምውፃእ ሞተር ብሽክሌታ ኤሌክትሪክ ብምዕዳግ ኣብ ማእኸል መሕብሕቢ ንዝርከቡ ሓርበኛታት ጉዳት ኩናት ተጋደልቲ ትግራይ ሓጊዞም እዮም። ምእንቲ ህልውና ህዝቦም ዋጋ ከፊሎም ኣካሎም ንዝጎደሉ ሓርበኛታት ዝጸልብዎ ሓገዝ ኣብ ምምላእ ኩሉ ትግራዋይ ክሳተፍ ከም ዝግባእ ኣካላውን ስነ ልቦናውን ሕውየት ጉዳት ሓርበኛታት ተጋደልቲ ትግራይ ምርግጋጽ ሓላፍነትን ዕዳን ኩሉ ትግራዋይ ከም ዝኾነን ነቲ ሓገዝ ዘረከቡ ላዕለዎት ኣዘዝቲ ሰራዊት ትግራይ ገሊጾም ተጠቀምቲ እቲ ሓገዝ ዝኾኑ ጉዳት ኣካል ንዝተገበረሎም ሓገዝ መጉሶም እዮም። ኣብዚ መድረኽ ይምባር ዝነበረ ኣፈላላይ ብምርዳእ ምፍታሕ ተኻኢሉ ጀነራላት ትግራይ ብሓደ ሰብ ነይሮም ዝተረኣዩ እዚ ንትግራይ ቅኑዕ መንገዲ ዘንፍት እዩ። ይኹን እምበር እዚ መንገዲ እዚ ኣብቶም ፖለቲከኛታት ብዘይምህላው ንህዝቢ ትግራይ ብከቢድ እናጎደ እዩ ዘሎ። ኣይቶ ጌታቸው ረዳ ንመንግስቲ ብልጽግና ጣልቃ ከኣቱ ፀዊዕ ዝብል ሓበሬታ ኢትዮጵያ ወይ ማዕኸን ዜና ጋዜጣ ሪፖርተር ብዝርግሑ ስዒቡ ቅጽበታዊ ምላሽ ክህብ እንከሎ ኤርትራዊ ማዕከን ዜና ኤርፒኤም ሰበስልጣን መንግስቲ ህግደፍ ብሰለስተ ቦታታት ናብ ትግራይ ኣትዮም ናይ ሓፂር ግዜ ምይይጥ ገይሮም ተመሊሶም ንዝብል ጸብጻብ
ብወገን እኒ ዶክተር ደብረጽዮን ገብረ ሚካኤል ሰቆጣ ምምራፁ ግና ዝተፈላለየ ትርጉም ክወሃብ ዘገድድ ኮይኑ ኣሎ። ክቡራት ተኸታተልቲ ንሎማዓንቲ ዝበልናዮም ዜናታትና ነዚኦም ይመስሉ ነይሮም። ስለዝተኸታተልኩምና ኣዚና እንዳመስገንና ሼር፣ ሳብስክራይብ፣ ላይክ ብምግባር ድማ ቤተሰብ ንኽትኮኑ ናቲ ሚድያ ይዕድም። ብኣጻል ብኻሊእ ዜና ክሳዕ ንራኸብ ድማ ሰናይ ጻንሒት።